سلام كمي تخونو كبرات تخطاتل تي جي استريو نحجي زتدالو زيناتات حيزلكم قريبا لخو سناي مكتتال سويزرلاند مس سرعات ህግደፍ نمزر راب بعال سلطان ركباتنا بمبراق افريقا كتل اخ مخوانا افليتان እቲ ኣብ ምብራቅ ኣፍሪካ ዝለኣኽ በዓል ስልጣን ብዛዕባ ጉዳይ ሕቶ ዕቕቦኦም ዝተነፅገ ኤርትራውያን ስደተኛታት ክዘራርብ ምዃኖም ጸሓፊት ጉዳያት ወፃኢ ስደተኛታት ክርስቲን ሽራነር በርገነር ንማዕከና ዜና ተሃገር ሓቢራ እታ ጸሓፊት ኤርትራ ንዜጋታት ንምቕባል ድልውነት እንተርእያ ጥራእዮ እቲ ዝርርብ ክጅመር ዝኽእል ክትብል ዝተዛረበት ኮይና ኤርትራ ክሳብ ሕጂ ሕቶ ዕቕቦም ዝተነፅገ ዜጋታታ ካብ ዝኾነት ሃገር ከም ዘይትቕበል እያ ኣዘኻኺራ ይኹን እምበር ኤርትራ ካብ ዝተፈላለዩ ሃገራት ብግዴታ ዝተጠረዙ ስደተኛታት ክትቅበል ጸኒሓ እያ ናይዚ ኣብነት ከዓ ኣብ ዝሓለፈ ዓመታት ኤርትራውያን ስደተኛታት ካብ ማልታ ግብፂ ሊቢያን ኢትዮጵያን ብግዴታ ክምለሱ ከም ዝተገብረ ተሰኒዶ ይርከብ ኣብዚ እዋን ኣብ ስዊዘርላንድ ልዕሊ 260 ኤርትራውያን ሕቶ ዕቕቦም ተነፂጉ ዘሎ ኮይኖም ብመሰረት ሕጊ ስዊዘርላንድ ድማ ናብ ሃገሮም ክምለሱ ኣለዎም ዝብል እዩ እቲ ምስ ስርዓት ህግደፍ ዝዘራረብ ወኪል ድማ ኣብ ርእሰ ከተማ ኬንያ ቤት ጽሕፈት ከም ዝኽፈትን ብቐጻልን ኤርትራ ምብጻሕ ከም ዝገብርን መንግስቲ ስዊዘርላንድ ኣፍሊጡሎም ኣብ ዝሓለፈ ሚያዝያ ኮሚቴ ባይቶ ወከልቲ ህዝቢ ስዊዘርላንድ ሕቶኦም ንዝተነፅገ ኤርትራውያን ሓተቱ ዕቕባ ብሳለሰይቲ ሃገር ኣቢልካ ናብ ኣፍሪቃ ንምምላስ ዝዓለመ ውጥን ኣጽዲቑ ምንባሩ ዝፍለጥ እዮም እንተኾነ ሚኒስተር ፍትሒ ስዊዘርላንድ ኤልሳቤት ባውመ ሽናይደር ስዊዘርላንድ ንኸምዚ ዝኣመሰለ መደብ ክተተግብር ሕጋዊ መሰረት የብላን ዝብል መከራኸሪ ነጥቢ ኣቕሚጣ ተቃዊማቶ እያ ስዊዘርላንድ ምስታ ብግማግ ማእከላይ ባሕሪ ትዋስን ኢጣልያ ብዘለዋ ቅርበት እቶም በብዓመቱ ካብ ሃገሮም ዝወፁ ኣሽሓት ኤርትራውያን ሕቶ ዕቕባ ንምቕራብ ዝመርፅዋ ሃብታም ንእሽቶ ኤውሮጳዊት ሃገር እያ ብመሰረት ጸብጻብ እታ ሃገር ድማ ኣብ ስዊዘርላንድ ልዕሊ 31722 ኤርትራውያን ዜጋታት ይነብሩ ከም ዘለዉ ይፍለጥ እዚ ከምዚ ኢሉ እንከሎ ሃገራዊ ባይቶ ስዊዘርላንድ ናይ ዕቕባ ሕቶኦም ዝተነፅገ ኤርትራውያን ናብ ሳልሰይቲ ሃገር ክልእኽ ንዘሕልፎ ውሳኔ ዝቃወም ሰፊሕ ሰላማዊ ሰልፊ ተኻይዱ እቲ ባይቶ ሃገራዊ ባይቶ ስዊዘርላንድ ናይ ዕቕባ ሕቶኦም ዝተነፅገ ኤርትራውያን ናብ ሳልሰይቲ ሃገር ክልእኽ ብ9 ሰነ 224 እዩ ውሳኔ ሕሊፉ እቲ ውሳኔ 200 ዝኣባላቶም ኣባላት ሃገራዊ ባይቶ ድሕሪ ዘካየድዎ ክትዕ ዝተበጽሐ ኮይኖም 120 ኣባላት ባይቶ ደጊፎም 75 ተቐይሞሞ እቶም 5 ድማ ድምፂ ተዓቁበ እዮም ገይሮም ኣብ ስዊዘርላንድ ወረቐት ዘይብሎም ኤርትራውያን ናብ ሳልሳይ ሃገር ክስጎጉ ዝብል ሓሳብ ኣቐዲሙ ቀሪቦ ብሃገራዊ ባይቶ ክንጸግን ከሎም ብቆንስል ካንቶናት ወይ ከዓ ኣውራጃታት ተቐባልነት ረኺቡ ነይሩ እቲ ሓሳብ ዳግማይ ናብ ሃገራዊ ባይቶ ቀሪቡ ደገፍ ዝረኸበ ኤርትራውያን ኣብ ሕድሕዶም ዝተሃራረሙ ጎነፃውያን እዮም ተገምጢሎም ነቲ ኣሰዲድና ዝብልዎ መንግስቲ ዝድግፉ እኦም ምስ ሕብረተሰብ ስዊዝ ኣይተዋሃዱን ካልእን ዝብል ምጎት ብምቕራብ እዩ ንውሳነ ሃገራዊ ባይቶ ንምቁዋም ብቐዳም 22 ሰነ ልዕሊ 2,000 ኤርትራውያን ተጣበቕቲ ሰብኣዊ መሰላትን ካልኦት ተሓለቕትን ኣብ ከተማ በርን ኣብ ኣፍ ደገ ቤተ መንግስቲ ተኣኻኺቦም እቶም ብኣባላት ብርጌን ሓመዱ ዝተዓብለሉ ኤርትራውያን ኣብ ዘስምዕዎ መደረታት እቲ ባይቶ ዝወሰዶ ስጉምቲ ንደገፍቲ ውልቀ መላኽን ተቃወምትን ዝሓዋውስ ብምዃኖም ናይ ሓቂ ስደተኛ ወይ ሓታት ዕቕባ መን ምዃኑ ምፅራይ ከካይድ ፀዊዖም እቲ ውሳኔ ካብዚ ኩሉ ኣብ ስዊዘርላንድ ዘሎ ስደተኛ ኤርትራውያን ጥራይ ነፂሉ ዝረኣየ ምዃኑ ድማ ዓሌተኛ ክብሉ ብዙሓት ኮኒኖሞም ብመሰረት ጸብጻብ ቤት ጽሕፈት ኢሚግሬሽን ስዊዘርላንድ ኣብዚ ሕጂ እዋን 336 ኤርትራውያን ካብ ስዊዘርላንድ ክወፁ ተኣዚዞም ክርሶም ዛጊት ኣብቲ ሃገር ይነብሩ ከም ዘለዉ እዩ ዝሕብር ሕጋዊ መንበር ፍቓድ ናይ ስደተኛታት ወረቐት ዘይብሎም ኤርትራውያን ናብ ሳልሳይ ሃገር ምልኣኽ ግብራዊ ክኸውን እንተኽኢሎ ትቕበል ሃገር ሩዋንዳ ክትከውን ከም ትኽእል ድማ ተንተንቲ ይእምቱ ፖሊስ ዓዲ እንግሊዝ ካላሽንን ባንዴራ ናይ ኤርትራን ዝተሰኮሙ ሰባት ኣብ ልዕሊ ነበርቲ ራዕዲ ከም ዝፈጠሩ ሓቢሮም
ፖሊስ አድ እንግሊዝ ቶም ጉጅለ ደቅ ተባዕትዮ ክብል ዝገለጾም አብሮዘቤሪ ኤኬ 4 ዘዓይነቱ ከላሽንን ባንዲራን ኤርትራን ሒዞም ተኣኪቦም ዘርኢ ተንቀሳቐስ ምስሊ ኣብ ማሕበራዊ መራኸቢታት ብብዝሒ ተዘርጊሑ ከም ዝተረእየ ብምሕባር ኣብ ልዕሊ ነበርቲ እቲ ከባቢ ከቢድ ስጋት ከም ዝፈጠሩ ገሊፆም። ብዛዕባ እዚ ጉዳይ ከጻሪ ንፖሊስ ሮዘቤሪ ከም ዝተወከሰ ዝገለጸ ፖሊስ ዓዲ እንግሊዝ ኣብቲ ኣብ ማሕበራዊ መራኸቢታት ዝተወዘዐ ምስሊ ዝረአ ካላሽን ብምስሊ ኤኬ 4 ዝተሰርሐ ስናዕ ምዃኑ ከም ዝረጋገጸ ኣፍሊጦም። ከም ዝፍለጥ ካብ ኤርትራ ወፃኢ ኣብ ዝተፈላለየ ሃገራት ዓለም ዝነብሩ ደገፍቲ እቲ ስርዓት ብምኽንያት 20 ሰነ መዓልቲ ሰማእታት ብዝብል ኣብ በረኻታትን ከተማታትን እተን ዝነብሩለን ሃገራት ወተሃደራዊ ክዳን ባንዴራን ምስሊ ካላሽንን ሒዞም ብእግሪ ክጓዓዙን ብኣእማንን ኣጭርቕትን ሓወልቲ ክጭርሑን ክረኣዩ ዝቐነዩ ኮይኖም እዚ ሕጂ ኣብ ዓዲ እንግሊዝ ዝተረእየ ፍጻመ እውን ኣካል ናይዚ ክኸውን ከም ዝኽእል እዩ ዝግመት። ኣብ ሩስያ ሰሜን ካውካሰስ ሪፐብሊክ ዳጌስታን ኣብ ልዕሊ ኣባላት ፖሊስ ኣብያተ ክርስትያናትን ኣብያተ ጸሎትን ብዝተፈጸመ መጥቃዕቲ ብዙሓት ሰባት ምማቶም ተሓቢሮም። ዕጡቋት ኣብ በዓል ጴንጠቆስጥ ኦርቶዶክስ ንከተማታት ደርበንትን ማካችካላን ዕላማ ዝገበረ መጥቃዕቲ ከም ዝፈጸሙ ከዓ እቲ ሓበሬታ ገሊጾም። እቶም ዝሞቱ ብውሕዱ 15 ኣባላት ፖሊስ፣ ሓደ ካህንን ሓደ ሓለዋን ዝርከብዎም ኮይኖም ካብቶም መጥቃዕቲ ዝፈጸሙ 6 ክቕተሉን ከለዎ ካልኦት ድማ ፖሊስ ይሃድኖም ከም ዘሎ ሓቢሮም። እቶም መጥቃዕቲ ዝፈጸሙ ሰባት መንነቶም እኳ እንተዘይተፈልጠ ሪፐብሊክ ዳጌስታን ግን ኣብ ሕሉፍ እዋናት እውን ግዳይ እስላማዊ መጥቃዕትታት እያ ነይራ። ኣብቲ ናይ ሰንበት መጥቃዕቲ 2 ኣብያተ ክርስትያናትን 2 ኣብያተ ጸሎትን ዕላማ ከም ዝኾና ዝገለጸ እቲ ሓበሬታ ኣብታ ዝዓበየት ከተማ ዳጌስታን ዝኾነት ማካችካላ ሓደ ካህን ኦርቶዶክሳዊት ቤተ ክርስትያን ተቐቲሎም ኣለው ኢሉ ኣብ ማሕበራዊ መራኸቢታት ዝተዘርግሑ ተንቀሳቓሲ ስእልታት ጸሊም ክዳን ዝለበሱ ሰባት ኣብ ልዕሊ መካይን ፖሊስ ክትኩሱ ከለዉ ዘርኢ እዮም። ደርበንት ኣብ ዝተባህለ ጥንታዊት ማሕበረሰብ ኣይሁድ ዝነብሩላ ከተማ ድማ ዕጡቓት ኣብ ሓደ ቤተ ጸሎትን ቤተ ክርስትያንን መጥቃዕቲ ዝፈጸሙ ኮይኖም ነቲ መጥቃዕቲ ስዒቡ እቶም ቤተ እምነታት ብሓዊ ተቓጺሎም። ማሽ ዝብል ስያመ ዘለዋ ኣብ ቴሌግራም ትርከብ ዘይወግዓዊት ቻነል ኣብ ደርበንት ኣብ ዝርከብ ህንፃ ዕጡቓት ከቢቦም ዓጺኦም ከም ዝነበሩ ሓቢራ። ሰርጎካል ኣብ ዝተባህለት ቁሸት እውን ኣብ ሓንቲ ናይ ፖሊስ መኪና መጥቃዕቲ ክፍጸም ከም ዝተረእየ ገሊጻ። ኣብ መንጎ ካብ 2007 ክሳብ 2017 ናብ ዝነበረ እዋን ኢማራት ካውካሰስ ድሕሩ ድማ እስላማዊ ኢማራት ካውካሰስ ዝተባህለ ጃሃዳዊ ምንቅስቓስ ኣብ ዳጌስታንን ጎርባብታብ ዝኾና ሪፐብሊካት ሩስያ ቸችንያ፣ ኢንጎሸትያን፣ ካባርዲኖ ባልካርያን መጥቃዕቲ ክፍጽም ምጽንሑ ዝፍለጥ እዮም። ኣብ ወርሒ መጋቢት ኣብ ጥቓ ሞስኮ ኣብ ዝርከብ ኣዳራሽ ንዝተፈጸመ መጥቃዕቲ ዋላ እኳ ጉጅለ እስላማዊ መንግስቲ ወይ ከዓ ኢስላሚክ ስቴት ሓላፍነት እንተወሰደ ሰበ ስልጣን ሩስያ ግን ንዩክሬንን ምዕራባውያንን ተሓታቲ ምግባሮም ይዝከር። ፕረዚደንት ቪላድሚር ፑቲን ሩስያ ብእስላማውያን ኣኽረርቲ ዕላማ ግብረሽበራዊ መጥቃዕቲ ክትከውን ኣይትኽእልን እያ ክብል ኣጽኒዑ ተዛሪቡ ነይሮም። ነዚ ከም ምኽንያት ዝቐመጡ ከዓ ፍሉይ ኣብነታዊ ናይ ሃይማኖታት ስኒትን ኣብ መንጎ ሃይማኖታትን ኣብ መንጎ ብሄራትን ሓድነት ስለ ዘለዋ ዝብል እዮም። ቅድሚ 3 ወርሒ ግን ኣገልግሎት ውሽጣዊ ጸጥታ ሩስያ ኤፍኤስቢ ነቲ ኣይኤስ ኣብ ሓደ ቤተ ጸሎት ሞስኮ መጥቃዕቲ ንምፍጻም ዝገበሮ ውዲት ከም ዘፍሸሎ ጸብጺቡ ነይሮም። ሩስያ ኣብ ልዕሊ ዩክሬን ሙሉእ ወራር ካብ ትፍጽም ንድሓር ዜጋታት ቀንዲ ተጻባእቶም ዩክሬንን ምዕራባውያንን ምዃኖም ከኣምኒኦም ተገይሮም። ቀዳማይ ሚኒስተር እስራኤል ቤንጃሚን ነታንያሁ እቲ ኣብ ደቡባዊ ቃዛ ኣብ ትርከብ ራፋ ዝካየድ ዘሎ ጽዑቕ ምዕራፍ ውግእ ይዛዘም ከም ዘሎ ገሊጹ። እንተኾነ እዚ ማለት መወዳእታቱ ኩናት ከም ዘይኮነ ኣመልኪቶም። ሓማስ ሙሉእ ብምሉእ ካብ ስልጣን ክሳብ ዝእለህ እቲ ኩናት ክቕጽል ምዃኑ ዝገለጸ ቤንጃሚን ነታንያሁም ወሲኹ ኣብ ቀረባ እዋን ሰራዊቱ ናብ ደቡብ ሊባኖስ ዳግማይ ክወፍር ከም ዝኽእል ሓቢሩ ኣብቲ ከባቢ ምስ ሕዝቦላህ ዝካየድ ዘሎ ምልዋ ተኽሲ እውን እናገደደ ከም ዝመጸ ኣፍሊጦም። ቢንያምን ነታንያሁ ኣብ ምዕራባዊ ገማግም ባሕሪ ማእከሉ ዝኾነ በዓል መዚ ፍልስጥኤም ነቲ ኣብ ቃዛ ዘሎ ምምሕዳር ክትክኦ ኣለዎ ዝብል ሓሳብ ደጊሙ ነጺ
ይጎወይም አብ መወዳታ ክልተ ነገራት ክትጎብሮ ክትኩደዲኡኹም እቲ ወታደራዊ ሓይሊ ምእላይ ከምኡውን ሲቪላዊ ምምሕዳር ድማ ክምስረት እውን ከድልዮኩም እዮም ተስፋ ይገብር ብደገፍን ምሕደራን ሒደት ሃገራት እቲ ዞባ ከተተግብርዎም ንቅድሚት ንምስጓም እዚ ቁኑዕ መንገዲ ይመስለኒ ክብል ከዓ ኣብ ቴሌቭዥን እስራኤል ኣብ ዝገበሮ ቃለ መጠይቕ ገሊፆም እቲ ክገብሮ ድልው ዘይኮን ኩሉ ክነግረኩም ኣብኡ ሃገረ ፍልስጥኤም ክምስርት ድልዋ ኣይኮንኩን ንምሕዳር ቃዛ ንበዓል መዚ ፍልስጥኤም ክረክቦ ድልዋ ኣይኮንኩን ከምኡ ክገብር ኣይክእልን እየ ክብል ከዓ ተዛሪቦም ነበርቲ ከተማ ራፋ ኣብታ ከተማ ዝያዳ ጎንፂ ከም ዝተረኣየ ክገልፁ ከለዎም እስራኤል ኣብ ልዕሊ ከተማ ቃዛ ብዝካየደቶ መጥቃዕቲ ኣየር ዳይረክተር ህፁፅ ኣገልግሎት ናይቲ ብሓማስ ዝመሓደር ሚኒስትር ጥዕና ከም ዝቀተለ ሓቢሮም በዚ መጥቃዕቲ ሓደ ማእከል ምክፍፋር ረድኤት እውን ተሃሪሞ ሰራዊት ምክልኻል እስራኤል ግን ሓማስ ይጥቀመሉ ነይሩ ክብል ገሊጹሎም እዚ ከምዚ ኢሉ እንከሎ ሚኒስትር ምክልኻል እስራኤል ዮኣፍ ጋላንት ናብ ዋሽንግተን ምብፃሕ ክገብር ምዃኑ ተገሊጾም ኣብዚ ብዛዕባ ኩናት ቃዛን ምስቲ ብኢራን ዝድገፍ ሕዝቦላ እናኸረረ ዝመፅእ ዘሎ ወጥርን ክዝቲ ምዃኑ እውን ኣቐዲሙ ተሓቢሩሎም።